فنوي إيري تي في مكتتال تركبو زي خبركم تعذبتنا كم يتمسيو بأقوى إيرترا حج لك ساعة شعات تأخيل الله نلو 120 مونتن تكمتي نمشت تدالوي زيناوي مسناد وحيتنا لكم قريبنا لنا نمكتتالكم بخبر زعدم خالد محمد برهاني بقندنا بتاعته فيلم أبعد خلا نبنا جرجس زوجت حدش ترجع يسرح الله نبرتن الزواد واروا ترى من نسيات أبزود دب وفراتات موجيسهم أب جندا عن خبراوي تعناز ملكت عودة زت تخيلهم أب جبسي هتوس نايوان حدا قاعد دنجاجي نتوسخ سلسة أوارح تناويحو أوروبا حبرت نموت بريطانيا زملكت حدش أمام قريبهم سمين كوريا بقدر يحوس دسيت كوريا نأمريكا وغيسها أب زوار وجوب كاب عبد خلا نبنا جرجس زوسد حدش ترجع بهجروي كوبانيا هنسا بده يسرح الله أبصراحة زنات فوز الله ما يوين أبزهبوا حبريتات حدش ترجع نعدتات ما يمشقات ندب حشن جزا خير من سنتيقو نبنا جرجس زحوس مهانو بمتكاس نتي بسنكي ترعقب متصابن كال إن أشجار خوينو السنحة مسمر عد خوتيوز تك مهانو جليسام أبز جزيزي تسرجع عبد الرجاء مدقداجن من دعبين توتات بتيحكم زلوا زحبروا تمويا ويان أبلات حالتات من كل خلا بتعمام نزجبر وز زلوا أبركتو موجيسهم تقمطهم من حدارات كبابي سمومون ما يلافون دما أبصراح نزنت فوز زلوا أبلات كوباني هنت أبدون حالتات من كل خل نمتبع نايم مسح انقدوت كيرام أم حداريت من حدار كبابي سمومو ويزرو فرويني قبل هو تابز اسمع تقال هزبي كسافت سامية تسرجع نتهم بتوفى نت زنت فوز زلوا متبع كم زقط زلوا الرجاجيت أهم نبرتن الزبا دوارا من اسيات بزود دب وفراتات زرعي وزلو عزوز تصادفون مور راس كبرتات زرعي مهانو بمتقاس موغوسوم غليصوم وكيل إيرينا فيلمون محرن زدالو تصاب دانايت كبري هوت كتغربيا نبرتن زبا دواروا حدا كاب كبرتات زبي إرترا زخونو وفراتات ناب حدستي ولودوتات كساغاغن مرأي زحبن مخانو بمتقاس ترى من اسيات أبزود دب زتفلالي وفراتات موغيسوم مجيء وانو سرد خونه وانا أو خينها بتصبق كأتونا في إخلي بجبر الله من قسم التحويات أزين عند مسجنا هنا من سر حزد ما كلمة دين كتصالح خولني لا تمننا لا تحقسنا نرغب لنا أب إوان محرس عياين عتيدن نتقومات وجنات نمحجاز بزكاير وفراتات تمهرو ممهران أبالات حيلتات مكلخالن من إسيات سرحتنياتات نزجبروا أبر كتب أب نزدك اسمه قانو حلافي بيت صحفة حرشة أبتن أزوبا أتويارد حاب تجرجس حبيروم لأن خطمتي هكتار خون تعسيد الله زين تايت تقلل سجن سرناي حنفس يتقلل مالتي سيزيك الله لا يكون أنت سريعا من عدون كتسالي بتسرح تتوزب لا يكونن كاب عسران كلتن تقمتي أمام حدارات كبابي قرد أتي كساد دعرو عدك أتخلا عد بزحنس مرب جزالامزا تماجلا زاول عد جبراي شكتي ترأمني عد فلستي عد نهباي عد لجون عد شرفتون نزكاي زلو وفراتات عتيد لي أبو نوزوا بارنتو إذا معرب من حدارتن وزباب من تحبار زودبو نتصقمات وجنات نايم حجاز وفراتات مأكاب مهرتي كهدالو تي كاب عسران شو عتن تكمتي من حدارات كبابي سلام فتحي بيارا داسي أنا قلو فودي كلوكو كونان سليمان تجمر وفراتات بمتحبار نبرتن حالتات مكل خال نيوز سلاسل زلوم نتصقم حجاز كبرتات هزبي إرترا يزولو تساتفتنا يتوفراتات مأكاب مهرت ترايكي تحصرو أبتخالد نتفتاتون نمحجاز زلوم قربنات الرقاقيتهم تات دوبن ماكلن نوتسيت هاجراو مرمرا شامنا كفلي زقمقم أخيباتات تخيلو وكلتي إيرينا بينيام في الصحة ينن شويت قبر برهان نزدالو واتساب فورتنا عندهم
بعشران 24 ጥቅምቲ ብደረጃ ዞባ ደቡብ ኣብ መንደፈር ኣብ ዝተኻየደ ገምጋም ውጽኢት ሃገራዊ ምርመራ ሻምናይ ክፍሊ ኣብ ዓመተ ትምህርቲ 2018-2019 ምስ ቅድሚኡ ዝነበረ ዓመት ክነጻጸር እንከሎ ብ3 ሚታዊት ከም ዝዓበየ ተሓቢሮም ኣወሃሃድ ሃገራዊ ምርመራ ሻምናይ ክፍሊ ኣብቲ ዞባ መምህር ኣስመሮም ሰሲኖስ ኣብ ዘቕረቦ ጸብጻብ ኣብቲ ዞባ ልዕሊ 17000 ተምሃሮ 94 ኣብያተ ትምህርቲ ከም ተፈተኑ 60 ሚታዊት ድማ ናብ ዝቕጽል ደረጃ ከም ዝሓለፉ ኣብሪሆም ሓላፊ ጨንፈር ሚኒስትር ትምህርቲ ዞባ ደቡብ መምህር ህብቲ ዝግኺዳነ ብወገኑ ውጽኢትን ብቕዓትን ተምሃሮ ንምምሕያስ ጻዕርን ውህደትን መምሃራንን ወለድን ዝያዳ ክዓዝዝ ብምዝኻር ሕብረተሰብ ንምምሃራን ብምትብባዕ ተወሰኽቲ ክፍልታት ብምህናጽን ኣብ መስርሕ መምሃርን ምስ ተምሃርን ዝገብሮ ዘሎ ኣበርክቶም ወጊሶም بتماساسالي ጨንፈር ሚኒስትር ትምህርቲ ዞባ ማእከል ብ25-26 ጥቅምቲ ኣብ ዘካየዱ ተመሳሳሊ ገምጋም ኣብ ሃገራዊ ፈተና ሻምናይ ክፍሊ ካብ ዝተሳተፉ ልዕሊ 13000 ተምሃሮ 72.5 ሚታዊት ከም ዝሓለፉም ምስ ዝሓለፈ ዓመት ክነጻጸር እንከሎ ግን ብ1.6 ሚታዊት ከም ዝነከየ ተሓቢሮም ሓላፊ ጨንፈር መምህር በላይ ሃብ ተጋብር ኣብ ዘስምዖ ቃል እቲ ገምጋም ዝተራእየ ድኻማት ብምልላይ ንፍትሕን ምሕያል ውጽኢትን ዘድሃበ ዕዮ ንምድሃብ ዝሕግዝ ምዃኑ ገሊጾም ሚኒስትር ትምህርቲ ዋና ዳይሬክተር ክፍል ሓፈሻዊ ትምህርቲ አቶ ሙሳ ሕሴን ናይብ ድማ ዞባ ማእከል ምስ ዘሎ ተዘማደ ጸጋታት ኣብ ንጥፈታት ትምህርቲ ንኻልኦት ዞባታት ክመርሕን ተመክሮ ክቕስምን ከም ዝግባእ ጠቒሶም ድኻማት ዝተራእየ ንኡስ ዞባታት ጸገምን ንምልላይ ዓውደ ዘተኻየደ ኣዘኻኺሮም هاجراوي محبر ولنتاويان لجست دم ጨንፈር ዞባ ደቡባዊ ቀይሕ ባሕሪ ب26 ጥቅምቲ ከላይ ጉባኤው ኣብ ዓሰባ ቃኒዑም አቦ ወንበርቲ ጨንፈር አቶ ጋዓስ አሕመድ ህዝቢ ብዛዕባ ልግስ ደም እኹል አፍልጦን ንቕሓትን ሃሊዎ ብዝትካ ደም ዘይትትካ ህይወት ንምድሓን ምስ ሞያውያን ብምትሕባር አተባባዒ ስራሕ ከተግብር ምጽንሑ ሓቢሮም ጉባኤኛታት ንዝተሰላሰለ ንጥፈታት ብምግምጋምን ንመጻኢ ሓጋዝ ርእይቶታት ብምቕራብን አቦ ወንበርን ጸሓፍን ዝርከቦም አባላት ፈጻሚ ሽማግለ መሪጾም አምሓዳሪ ዞባ ደቡባዊ ቀይሕ ባሕሪ አምባሳደር መሐመድ ሰዒድ ማንታይ ኣብ ዘስምዖ መዛዘ መቃል ንቕሓት ህዝቢ ኣብ ልግስ ደም ክብ ንምባል ንዝተኻየደ ጻዕር ድሕሪ ምምጓስ ዕላምኡ ህይወት ንምድሓን ስለ ዝኾነ ብዝለዓለ ክድፋሉ ኣዘኻኺሮም ማሕበር ወለንታውያን ለገስት ደም ጨንፈር ዞባ ደቡባዊ ቀይሕ ባሕሪ ብ2016 እዩ ተመስሪቱ ኣብ ኑዞባ ጊንዳዕ ኮም ዝመርሖ ከባቢያዊ ጽሬት ብምርጋጽ ተመሓላለፍቲ ሕማማት ንምክታእ ዝዓለመ ዓውደ ዘተ ተኻይዱ ሓላፊ ኣገልግሎት ጥዕና ኣብቲ ኑዞባ ነርስ መኮነን ገብረ መድህን ኣብ ዝሃቦ መግለጺ ብዝተኻየደ ጽዑቕ ጎስጓሳት ኣብ 14 ዓድታት ልዕሊ 5100 ስድራ ቤታት ተጠቀምቲ ዓይኒ ምድሪ ከም ዝኾና 5 ዓድታት ድማ ኣብ መስርሕ ከም ዘሎ ኣብሪሁም ጽሬት ከባቢኻ ዘይምውሓስ ንተመሓላለፍቲ ሕማማት ስለ ዘቃልዕ ሕብረተሰብ ብንቕሓት ክሰርሐሉ ዘዘኻኸረ ሓላፊ ከባቢያዊ ጥዕና ዞባ ሰሜናዊ ቀይሕ ባሕሪ መንእሰይ ሓጎስ ምልክያስ ዝካየድ ጎስጓሳት ክሳብ ኣብያተ ትምህርቲ ክወርድ ኣዘኻኺሮም ኣብ 2009 ዝተኣታተወ መደብ ከባቢያዊ ጽሬት ኣብ 10 መምሕዳራት ከባብን 14 ዓድታትን ከም ዝተተግበረ ዝሓበረ ኣመሓዳሪ ንኡስ ዞባ ጊንዳዕ አቶ ዑመር ያሕያ ተሪፈን ዘለዋ ከባቢታት ኣሰረን ንኽስዕባ ኣመሓደርቲ ከባብን ኣካላት መንግስትን ብውህደት ክሰርሑ ተላብዩ ኣብ ሚኒስትር ጥዕና ዋና ዳይሬክተር ክፍሊ ከባቢያዊ ጥዕና ዶክተር ዞሙ ኣለሙ ድማ እቲ መደብ ሙሉእ ሸፈነ ክህልዎ ሚኒስትር ጥዕና ቀዳምነት ሂቡ ይሰርሓሉ ከም ዘሎ ብምብራህ ኮሚቴታት ጥዕና ዓድን ኣመሓደርቲ ከባብን ኣብተን ዝተረፈ ከባቢታት ምክትታል ክገብራ ጸዊዖም ኣብቲ ኣጋጣሚ ንንጽህና ኣከባብን ጥዕና ኣደን ህፃንን ዝምልከት ኣስተምህሮ ብሰብ ሞያ ጥዕና ተዋሂቦም ዜናታት ውሽጢ ሃገር በዝ ፈጺምና ኣለና ዝኸበርኩም ተኸታተልትና ንዜናታት ወጻኢና ክንምለስ ምሳና ጽንሑ ፕሬዚደንት ግብፂ ዓብዱልፈታሕ አሲሲ ኣብቲ ሃገር ተኣዊጁ ዘሎ ህጹጽ ናይ እዋን ሓደጋ ድንጋገ ንተወሳኺ 3 ኣዋርሕ ክናዋሕ ብ27 ጥቅምቲ ደንጊጉም ፕሬዚደንት አሲሲ ዝወፅኦ ድንጋገ ሽብራዊ ምንቅስቓሳትን ምወልኡን ዝፈጥሮ ሓደጋ ንምምካት ከምኡውን ጸጥታ ሃገርን ውሕስነት መንግስታውን ብሕታውን ትካላትን ንምርግጋጽ ዝዓለመ ኮይኑ ሓይልታት ምክልኻልን ፖሊስን ኣድላይ ስጉምቲ ክወስዱ ዝእዝዝ እዩ ብመሰረት ቋም ግብፂ እዚ ፕሬዚደንት አልሲሲ ዝወፀ ድንጋገ ብባይቶታ ሃገር ምስ ጸደቐ ኣብ ግብሪ ክውዕል እዩ
መንግስት ግብፂ ኣብ ወርሒ ሚያዝያ 2017 ኣብ ልዕሊ ኣብያተ ክርስቲያን ድሕሪ ዝተፈጸመን ህይወት 47 በርጌስ ዝቐዘፈን ሽበራዊ መጥቃዕታት ቦምቢ እዩ ነቲ ህጹጽ ናይ እዋን ሓደጋ ድንጋጌ ኣዊጁ እቲ ኣብ ዞባ ሲናይ ብዝንቀሳቐስ ጨንፈር ዳዕሽ ዝካየድ ዘሎ መጥቃዕታት ብዘይ ምቁራጹ ድማ መንግስቲ ግብፂ ነቲ ኣዋጅ ብተኸታታሊ ከናውሖ ምጽንሑ ይሕበር ኤውሮፓዊ ሕብረት ሙጻእ ብሪጣንያ ብ3 ኣዋርሕ ክናዋሕ እማም ኣቕሪቡ እዚ ሓድሽ እማም እንተጸዲቑ ብሪጣንያ 31 ጥሪ 2020 ካብ ኤውሮፓዊ ሕብረት ጠቕሊላ ክትወፅእ እንተዘይጸዲቑ ግና ዝመጽእ ሐሙስ 31 ጥቅምቲ ክትወፅያ መደብ ተታሒዙ ዘሎ ይኹን እምበር ባይቶ ብሪጣንያ ነዚ ናይ 31 ጥቅምቲ ውጥን ብትሪ ብምቋሙ እዚ ናይ ምንዋሕ ግዜ ክጸድቕ ተኽእሎታት ስለ ዘሎ ተሃገር ምስ ኤውሮፓዊ ሕብረት ስምምዓት እትኽትመሉ እኹል ግዜ ክትረክብ ትጽቢት ይግበረላ መራሕቲ ኤውሮፓዊ ሕብረት ብዛዕባቲ ጉዳይ ሎሚ 28 ጥቅምቲ ተራኺቦም ክዝትዩ መደብ ከም ዘሎ ዝሕብሩ ጸብጻባት ነቲ እማመ ከጽድቕዎ ከም ዝኽእሉ ይእምቱ ቀዳማይ ሚኒስተር ቦሪስ ጆንሰን ብሪጣንያ ብስምምዕ ይኹን ብዘይስምምዕ 31 ጥቅምቲ ካብቲ ሕብረት ክትወፅእ ድሕሪ ምውጣኑ ካብ ባይቶ ሃገሩ ተሪር ተቃውሞ ከም ዝገጠሞ ይግለጽ ብዛዕባቲ ጉዳይ ጽዑቕ ዲፕሎማስያዊ ርክባት ከካይድ ዝጸንሐ ኤውሮፓዊ ሕብረት ነቲ ናይ ምውፃእ ግዜ ንምንዋሕ ዝሓለፈ ቀረባ መዓልታት ከም ዝተሰማምዐ ጸብጻባት ይጠቕሱ ነቲ ሃገር ብዘይ ስምምዕ ካብቲ ሕብረት እንተወፅያ ከቢድ ቁጠባዊ ክሳራ ከጋጥማ ከም ዝኽእል እዮም ክኢላታት ተዓውዲ ዝእምቱ ዘለዎም ኣሜሪካ ንጉዳይ ሓውሲ ደሴት ኮርያ ሰላማዊ ፖለቲካዊ ፍታሕ ንምንዳይ ዝካየድ ዘተ ንምብርባር ትሰርሕ ከምዘየላ ሰሜን ኮርያ ብ27 ጥቅምቲ ወቒሳ ምምሕዳር ፕሬዚደንት ዶናልድ ትራምፕ ነቲ ጉዳይ ሰላማዊ ማዕልዎ ንምንዳይ ሓድሽ ዲፕሎማስያዊ ሜላ ክኽተል ምዃኑ ዝሓለፈ ወርሒ ሚያዝያ እኳ እንተገለጸ ዛጊት ተግባራዊ ከም ዘይኮነያ ሰሜን ኮርያ ትሕብር ሰሜን ኮርያ ጉዳይ ሓውሲ ደሴት ኮርያ ብሰላም ንምዕራፍ ክካየድ ዝጸንሐ ዝርርብ ክሳብ መወዳእታ ናይ ዝዓመት እዚ ዳግም እንተዘይጀሚሩ ዘይተደልየ ኣንፈት ከይሕዝ ስግኣት ገሊጻላ ፕሬዚደንታት ዶናልድ ትራምፕን ኪም ጆንግ ኡንን ኣብ ወርሒ ለካቲት ናይ ዝዓመት እዚ ኣብ ሃኖይ ቪየትናም ድሕሪ ዘካየድዎ ዘይዕውት ተባሂሉ ዝተገልጸ ዘተ ጉዳይ ሓውሲ ደሴት ኮርያ ተንጠልጢሉ ከም ዘሎ ጸብጻባት ይጠቕሱ ይኹን እምበር ክልቲኦም መራሕቲ ኣብ በበይኑ እዋናት ኣብ ከመሓላለፍዎ ኣብ ዝጸንሑ መልእኽታት ዝምድንኦም ጽቡቕ ከም ዘሎን ጉዳይ ሓውሲ ደሴት ኮርያ ብሰላም ክዓርፍ ክሰርሑ ምዃኖምን እዮም ክገልጹ ጸኒሖም ኣሜሪካን ሰሜን ኮርያን እቲ ጉዳይ ብሰላም ንምዕራፍ ኣብ ወርሒ ለካቲት 2018 ኣብ ሲንጋፖር ናይ ፈለማ ርክብ መራሕቲ ከም ዝጀመራ ይዝከር ብምኽንያት ብድዋሊ ኣብ ዝፍለጥ ዓመታዊ ጽምብል ብርሃን ብ27 ጥቅምቲ ዝተተኮሰ ርችታት ኣብ ሰፊሕ ከባቢታት ከተማ ኒው ደልሂ መጠን ብከለ ኣየር ክብረ ወሰን ከም ዝሓዘ ተገሊጹ ሎም 28 ጥቅምቲ ኣብ ሰፊሕ ክፋል ከተማ ኒው ደልሂ ዝተገብረ ናይ ምዕቃን መስርሕ ንወዲ ሰብ ሃሳይ ዝኾነ ኣብ ኣየር ዝርከብ ደቀቕቲ ጥረ ነገራት 500 ከም ዝበጽሐ ዝሓበሩ ሰመዚ ምቁጽጻር ብከለ ኣየር ህንዲ እዚ ድማ ኣብ ታሪኽ ካብ ዝተመዝገበ እቲ ዝለዓለ ምዃኑ ኣረድዮም ብመሰረት ክኢላታት ጥዕና ልዕሊ 401 ዝበጽሐ ዓቐን ብከለ ኣየር ኣብ ጥዕና ወዲ ሰብ ኣሉታዊ ጽልዋ ዘለዎ ክኸውን ከሎ ናይ ምስትንፋስ ጸገማት ዘለዎም ብቐጥታ ዝጸሉ ንጥዑያት ድማ ከቢድ ናይ ምስትንፋስ ሕማማት ከስዕብ ዝኽእል ምዃኑ ይሕብሮም ላዕለዋይ ቤት ፍርዲ ህንዲ ብምኽንያት ጽምብል ድዋሊ ዝግበር ምትኳስ ርችት ንኣከባቢ ዚሃሲ ክኸውን ከም ዘለዎን ንልዕሊ 2 ሰዓታት ክቕጽል ከም ዘይብሉን እኳ እንተወሰነ ኣብቲ ናይ ሎም ዓመት ጽምብል ግን ሓያሎ ዜጋታት ከም ዝተሓስቦ ጸብጻባት ኣቃሊሖም ከተማ ኒው ደልሂ ሓንቲ ካብተን ብብከለ ኣየር ብቐዳምነት ዝጥቀሳ ከተማታት ምዃና ዝሕብሩ ጸብጻባት ምምሕዳር እታ ከተማ ነዚ ንምጉዳል ብዝብል ዕላማ ካብ ዝመጽእ ሰሙናት ሒዙ ንቁጽሪ ኣብ ጎደናታት ዝንቀሳቐሳ ተሽከርከርቲ ንምጉዳል ዝዓለመ ስጉምቲ ንምውሳድ ተወጢኑ ከም ዘሎ ይገልጽ
ب27 ጥቅምቲ ኣብ ኣርጀንቲና ዝተኻየደ ፕሬዝደንታዊ ምርጫ ቀንዲ መቀናቐንቲ ፕሬዝደንት ማውሪሲዮ ማክሪ ዝኾነ ኣልቤርቶ ፌርናንደዝ ከም ዝተዓወተ ኣፈናዊ ወግዓዊ ውፅኢት ናይቲ ምርጫ ሓቢሮም 95.5 ሚእታዊ ድምፅታት ኣብ ዝተቆፅረሉ ጥራይ ፌርናንደዝ 48 ሚእታዊ ድምፂ ክረክብ እንከሎ ፕሬዝደንት ማክሪ ድማ 40 ሚእታዊ ድምፂ ጥራይ ረኺቡሎም ንኣልቤርቶ ፌርናንደዝ በኣጉ ናይ እንቋ ሓጎሰካ መልእኽቲ ዘመሓላለፈ ፕሬዝደንት ማውሪሲዮ ማክሪ ስልጣን ንምስግጋር ናብ ቤተ መንግስቲ ዓዲሞሎም ፕሬዝደንት ማውሪሲዮ ማክሪ ካብ 2015 ን ኣርጀንቲና ክመርሕ ጸኒሖም ኣብ ቻይናዊት ዞባ ጋንዙ 5.7 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ከም ዝተኸስተ ካብቲ ቦታ ዝተመሓላለፈ ዜና ኣፍሊጦም በቲ ናብ ሎም 28 ጥቅምቲ ኣብ ዘውገ ሕለይቲ ኣብ ርእሰ ምምሕዳር ቲቤት ንሰሜናዊ ምዕራብ ኣብ ዝርከብ ከባቢታት ዘጋጠመ ምንቅጥቃጥ ምድሪ 130 ኣባይቲ ከም ዝዓነወ ተገሊጾም ብዝተፈጥረ ስጋት ድሕረ ምንቅጥቃጣት ነበርቲ ናይቲ ከባቢ ቤት ንብረቶም ራሕሪሖም ኣብ ጎላጉል ክውዕሉ ከም ዝተገደዱ ተሓቢሮም እቲ ምንቅጥቃጥ 10 ኪሎ ሜትር ኣብ ከርሲ ምድሪ ከም ዝመንጭወ ዘገንዝቡ ሰመዚ ምክትታል ትሕተ ምድራዊ ምንቅጥቃጣት ቻይና ልዑል ተኽእሎታት ድሕረ ምንቅጥቃጣት ብምህላው ዝለዓለ ናይ ባህርያዊ ሓደጋ መጠንቀቕታ ኣውፅኦም ኣለዉ ናይሎም ምሽት ዜና በስተፈጺሙ ድሓና ምሲዩ سلام كبرات تعذبتنا كم يكنيكم نوشتنا دقن زت قلنا سومنا وزينا سبورت حزنا لكم قربنا لنا مكتتالكم بخبرنا عدم ኤርትራውያን አትሌታት አሮን ክፍለን ንጉሳ አምሎሶም ግርማይ ገብረስላሴን ተማል ሰንበት አብ ናይ ፍርቅ ማራቶን ቫሌንሺያ ትሪንዳድ አልፎንሶ ተሳቲፎም ነሮም እዚ ተማሊን መበል 29 ጊዜ ኣብ እስጳኛ ዝተኻየደ ቫሌንሺያ አልፎንሶ ኤዲፒ ናይ ፍርቅ ማራቶን አሮን ክፍለን ውድድሩ በሓደ ሰዓትን ባዶ ደቂቃን 25 ካልትን ጊዜ መበል 10 ተርታ ሒዙ ክፍጽም እንከሎም ንጉሳ አምሎሶም ድማ ነትርሕቀት በሓደ ሰዓትን ባዶ 1 ደቂቃን 19 ካልትን ጊዜ መበል 17 ተርታ ክሕዘሉ ኪሎም ግርማይ ገብረስላሴ ድማ በሓደ ሰዓትን ባዶ 1 ደቂቃን 30 ካልትን ጊዜ በመፍጻም መበል 19 ደረጃ ሒዙ ዛዚሞም ነዚ ውድድር ኢትዮጵያዊ ዮሚፍ ገጀልቻዩ በ59 ደቂቃን ባዶ 5 ካልትን ጊዜ ቀዳማይ ኮይኑ ተዓዊትሎም بفدرشن ቅድድም ብሽክለታ ዞባ ማእከል ተወዲቡ ክካየድ ዝቐነ ዘዋርት ዋንጫ ናይቲ ዞባ ትማል ሰንበት ኣብ ከባቢ እንዳ ማርያም ብዝተሰላሰለ ውድድር መጋረጃ ዓጽዮም ጋንታ ስፔኮ ዕውት ዘዋርት ዋንጫ ዞባ ማእከል 2019 ኮይና بفدرشن ቅድድም ብሽክለታ ዞባ ማእከል ዝተወደበ ናይ ሰለስተ መድረኽ ዕምር ዝነበሮ ዘዋርት ዋንጫ ዞባ ማእከል زحلف سمت 27 ጥቅም 2019 ጎድና አፍዓበታ በከባቢ እንዳ ማርያም አሽሓት አፍቀርት ስፖርትን ስድራቤ ተቀዳደምትን ከመውን ናይ ክብረ ዕድማትን ኣብ ዝተረኽብሉ ተቀዳደምቲ ቀዳማይ ዲቪዥን 121 ኪሎ ሜትር ንምሽፋን ከመውን ተቀዳደምቲ ደቂ ኣንስትዮ 80 ኪሎ ሜትር ንምሽፋን ኣብ መስርዕ ተረኺቦም ልክዕ ሰዓት 10 ቅድሚ ቀትሪ ውድድሮም ጀሚሮም ወላካ ጋንታ ስፔኮ ብወልቅን ብጋንታን በዘዋህለቶ ነጥብ ላዕለዋይ ዲሒዛን ተኣትወት ካብ መወዳድርታ ክለባት ዞባ ማእከል ግን ብፍላይ ኣብ ናይ ወልቂ ብዙሕ ብድሆ ክጽበያ ምዃኑ ትጽቢት አፍቀርት ስፖርት ነበረም በዝኾን በቲ ኣብ ውድድር ምስ ንምለስ ካብ ፈለማ ዙርያ ተተቀዳደምቲ ኣብ ዝተፈላለየ ጉጅለታት ክመቃቀሉን ክከቡን ድሕር ምጽናሕ ውድድር ክዛዘም 38 ኪሎ ሜትር ምስተረፈግና ዳዊት የማነ ሴላ ወልደ ሚካኤል ናሁ መልአከ ሰለስቲዮም ካብ አስፔኮ ሮቤል ማሐሪት ተወልደን ክልቲዮም ካብ ኤርተል አክሊሉ ገብረወት ካብ ሰንበል ተመስገን ክብሮም ካብ ደንደን ናትናኤል ተስፋለም በወልቂ ሸሞንተ ዘአባላታ ድልድል ትጉጅለ ንመወዳድር ታራሕሪሓ ንቅድሚት ወፀት ድሕርና 17 ኪሎ ሜትር ጉዕዛ ግና በዓባይ ጉጅለ ተዋሕጠት ኣብ መወዳእታ ብዘከሩ ሓያል ቅጽበታ ውድድር ካ ተቀዳዳማይ ክለብ አስፔኮ ሜሮም ክብራብ ንውድድሩ 42 ኪሎ ሜትር ኣብ ሰዓት እንዳ ተሓነበ ቀዳማይ ኮይኑ ክዕወተሉ ከሎም
هاجر عند مرام سنبل نهو مكونن إيرتل توماس غويتوماس بيكو سيراك تسفوم إيرتل أقليلو قبري وسنبل مياترو زم ألكسندر إيساق كلتيم بولكي تسفاي محرتاب كاب سنبل كاب كلايك 10 من مدرخ عوت جمع أمس جيبهم بحفشة بناي سلسته مدرخ بوهلو العوتاتكا توماس غويتوماس بيكو ورق مدلان كلتشحن 500 نقفان تقدم ماي كلاب بأسبيكو ميرون كبراب دما تعواتي بور مدلان كلتشحن نقفان كخونن كلهم لهم مكونن إيرتل نحاس مدلان شحن 500 نقفان كاب قدماي كساب سلسل عوتات زوارت وانجا زبا ماكل بمخان تشلمهم بيغان تخاسبيكو ب75 نطبي تشلاميت وانجا زوارت زبا ماكل كوينام تقريبا انتي دك انشتي ابزي كايدو ناي 8 كيلومتر ناي ولقي تقداميت بسرات قبر مسقل كمون تقداميت كلب دندن يوران سروسم لمودادرتن بنوح فلين اب ساعه 4.6 كيلومتر ان تحمبا قداميتن كاليتن كونن كعوتا خلوام ملنا يافيت سراير سوا موسنا دبساي دندن مونا نزارايا سوزانا فساهي كلتين كابدب اديام تسفالم غلا نفحي كاب سالساي كساب شابعي ناي مدرخ عوت امزغبن حتى مجا حافش عمنا سلسة مدرخ تشلم تقام ميلنا يافيت سراير سوا كلتا شحن عقفا ورق مدلان موسنا دبساي دندن شحن 500 نقفان بور مدلان بسرات قبر مسكال شحن عقفان نحاس مدلان كاب قداميتي كساب سالسيتي تشلمن بيقان تقا كلب دندن ب56 نطبي تشلاميت زوارت وانجا زبا ماكل كوين علام تقدمتي كلا ديفيجن اب زكايدو ناي 88 كيلومتر ناي ولقي تقدم ميداني دحدكو لوددرو ب 2 ساعات 11 دقيقه 28 كاليتن بزخونه غزي اب ساعات 4.1 كيلومتر اندا تحمله كعوت كلهم هم جزائرتل نهم منغشا سنبل بيتروس منغس ايرتل غرما يوحنس بولكي سيم برهان الدبب يافيت دانيل فساهتك كلتي بولكي ساميل تولد سنبل اخليلو اتشم DHL كاب كلا يكسب 10 ناي مدرخ اوتات كونن كلو بحفشا بوهلو تشلم تقام دانيل يحلقو بولكي كلتشنافا ورقي مدلان هم جزائرتل شحن 500 نقفان بور مدلان بيتروس منغس ايرتل شحن أقفان نحاس مدلان كاب قدما يكسب سلسة اوتات كونن كلو بغان تخايرتل ب56 نطبي تشلاميت زوارت وانجا زبا ماكل كتشن 19 كتكون بقعام كاب سلسة ديفيجن بناي سلسة مدرخ وهول تشلم تقا سيم غرماي كاب كلب دبب شحن 500 سراك مسجون بولكي شحن أقفان بور مدلان ميرون غرماي كاخري 500 نقفا نحاس مدلان كوينام توسخي تقدمتي ماونتين بايك اب زكايدو ناي سلسته مدرخ زوارت وانجا زبا ماكل كاب كل عدم 10 شوعه لعلين إيساو صحيح شحن 500 نقفان ورق مدلان انجلا جبريل شحن نقفان بور مدلان فاسيل تصفالت شوعه 100 نقفان نحاس مدلان كاب كل عدم 10 دشتم هو القرماي شحن نقفان ورق مدلان اسرو مستيفانوس صنعات شوعه 100 نقفان بور مدلان سناي حروي 500 نقفان نحاس مدلان بغان تخا صنعات تعاواتت زوارت وانجا زبا ماكل كتشن 19 كوينام كاب ماونتين بايك دك انستي سارون تخلى شحن 500 نقفا ورق مدلان تعقست بساهي شحن نقفان بور مدلان رومانا قعش شوعه 100 نقفان نحاس مدلان سلستين كاب غان تعرق اوتات كونن كلوام بغان تخا غان تعرق تعاواتت زوارت وانجا زبا ماكل كوينام كاب كل عدم 10 4 هرمون إساق صنعات شوعه 100 نقفا ورق مدلان اثنين تخلى 500 نقفان بور مدلان يوسف عالم 250 نقفان نحاس مدلان كاب قدما كساب سلسة عوتات كوخون كيلوم بيغان تخا غانتا صنعات عوتي زوارت وانجا زبا ماكل كتشن 19 كوينام عوتات كابير حلافي كفل بهلن سبورت زبا ماكل اتو اندرياس اسمروم حلافي چنفر سبورت زبا ماكل اتو كفل ابراهان كالوت حلفتي فدرشن بشكلتا زبا ماكلن شلماتهم كم استقبلوا زبا وركبات فدرشن قلد بشكلتا زبا ماكل تخليت إساق يحبر كنا سبورت زي تورور حيلي زحلفه معالتات بزته فلالي ودرات قصيلوم
ቀዳም ጋንታታት ባርዕን ዛራን ብክልቲ ጾታ ናይ ቀዳማይ ዙርያ ጽወትን ኣብዛዝማሉ ከም ልሙድ ናይ ኩዕሶ እግርን መርበብን ግጥምን ኣካይደን ኣብ ናይ ደቂ ኣንስትዮ ጾታ ዘን ጋንታታት ነታ በሰለስተ ጾታ ዝተሰዓረት ጋንታ ባርዒው ናይ ዓወት ግምት ተዋሂቡ ክልተ ዓወትን ሓደ ስዕረትን ኣመዝጊባ ዝነበረት ዛራውን ነዚ ጾታ ብቐሊል ኢዳ ከም ዘይትህበሉ ከተረድእ ካብ ፈለማ ጽቡቕ ክትንቀሳቐሰሉ ፈቲና ነበረት ተኾነት ጻወት ጋንታ ባርዕ ውሁድ ጾወትን ኣሒለን ብምቕራብ ንልዳት ዛራ ወረረኦም ክልተ ሸቶታት ካብ በይሉ ልዕብዮ ካብ ሄርሞን برهانن ريم كحسين كاحا حدا شوتات بدمر 4 بادو بمزقاب ناب عرفت امرحن دحر عرفت تصاوت بارع نصوتا عابلن اب كلل دازرا كوانتو عالم لتعدلات بزقبا كتقمالي كالان تخلاخلتن حلاويت لدات زرا اب صعوق سراح زصمل صوتا دما نايدنايت سلمون شتو طرحيو كزرو كيلوم صوتا بعوت بارع 5 بادو مفصم ترخيبوم تصاوت بارع نزناي قداما اجر صوتا بمرحنتن كزازمو كيلنا لوام ደቂ ተባዕትዮ ባርዕን ዛራን ካብ ኩሉ ዝተኸደ ናይ ቀዳማይ እግሪ ጾወታ ብዲሲፕሊን ማለት ስነ ስርዓት ይኹን ብስፖርታዊ መንፈስ ብሉጽ ጾወታ ሒዞም ቀሪቦም እዚ ኣብ ፈለማ ናይ ምጥቃዕ ስልት ዝነበሮ ንኽልቴን ጋንታታት ኣገዳስ ጾወታ እዚ ተኸላኻሊ ባርዕ ተስፋይ ሳምሶን ኣብ ውሽጢ ክልል ሳንዱቕ ልዕሊ መቕጻዕቲ ጽብቕቲ ፈተነ ከካይደሉ ተራእዩ ተጻወት ዛራውን ሓላ ወልዳት ባርዕ ዘድሓና ጽብቕቲ ፈተነ ካይደምሉ ነይሮም እዮም ምስ ጽቡቕ ጾወቶም ግና ናይ መሪሕነት ሸቶ ከየመዝገቡ ናብ ዕረፍቲ ኣምሪሖም ድሕሪ ዕረፍቲ ስፖርታዊ ምትላኽ ዝመልኦ لزب صوتا مساتنتو كيغدولك اصيلو تصاوت زرا فلماناي قدما يبرز نبرون بلچان تصاوت بارع كركبوم ترايوم نيروم تخونه تصاوت بارع كتقامولي ترايون زراون غلبوتومن طببومن كتقامولي كالون صوتا بمعروصيت بارو بارو تزازمم كلتين غانتات ناي قدماي زور وددرن زازيبن يركبام اب كعسو مربب بزن غانتات غانتا بارع بدك انشت خلت تبادو العلم تلاخ استنصبارقلنا دقي تبعت صوتاون بارع 3 بخلت كتعوتلو خيلالام غانتا بارع بخعسو مربب بخلتي صوتا مرحنة حزا خمزلا يوخانس هابتغرقشي كابزل أخلنا صحف دما ينصر سبورتاوي وددرات ازماكل بوعوع منفس يقصلالهم ኣብ መደረግ ጋንታ ኪሎማ ምስላ ላብዝ ገብሮ ግጥም ደቂ ኣንስትዮ ጋንታ ኪሎማ ሓደ ባዶ ክትዕወትን ከላ ብደቂ ተባዕትዮ ኣብ ዘካደ ጾታኻ ብዘይሸቶ ባዶ ባርት ተፈላለን ከምኡ ጋንታ ሂምቦል ምስ ደንደን ኣብ ዝገብሮ ግጥም ብደቂ ኣንስትዮ ሓደ ባዶ ዝተዓወተት ሂምቦል ብደቂ ተባዕትዮ ክልተ በሓደ ኣብ ልዕሊ ደንደን ተዓዊታ ትማል ሰንበት ኣብ ዝተኻደ ጾታኻ ብጽቡቕ ኣቃውማ ትገስግስ ዘላ ጋንታ ኪሎማ ካብታ ብምልከት ኣታሓዛ ኩዕሶ ትናዳት ቃዒት ራሄል መብራህቱ ብዝረኽበተን ክልተ ሸቶታት ንመጋጥምታ ኣዳል ክልተ በሓደ ብምስናፍ መራሒት ናይቲ ምድብ ኮይናላ زن غانتات بدقي تبعتي اب زغبرو غطم غانتا ادال حدا بادو بصبيب نيكيلو ماسعراتا اب صرنا بستخايدو غطمات غانتا الجن سلسته بادو غانتا مرحو بدقي انستيو كتسعران كلام بدقي تبعتي خابني حبار عوت نطبي تماغيلن بتوسخ بغفيح وصيت حمشت بادو نقفا بدقي انستيو سعرته ومال اب ندقي تبعتي خلت بحد نقفا بمسعر مريحمت نايتمدب حزالام غانتا ومال اب صوتا زراي تورت انت عزبت زمسطن يرون بسنبتا بستخايدو غطم غانتا دمحنا بدقي تبعتي مرحو سلسته بحد بمسعر ናይ መጀመርታ ዓወት ክትመዝግብን ከላ ብደቂ ኣንስትዮኻ ብዘይሸቶ ተፈላለየን ኣብ ኩዕሶ መርበብ ካብ ዝተገብሩ ግጥማት ጋንታ ኣልገን ብደቂ ኣንስትዮ ክልተ በሓደ ብደቂ ተባዕትዮኻ 3 ባዶ ንምርሃው ኣፋንያታ ጋንታ ኦማል ምስ ናቕፋ ብዝገብሮ ጾወታኻ ብደቂ ኣንስትዮ ክልተ ባዶ ዝተዓወተት ኦማል ብደቂ ተባዕትዮኻ 3 በሓደ ብመዝና ናቕፋ ተሳዒራ በተወሳኺ ደምሒና ንጋንታ ምርሃው ክልተ በሓደ ብደቂ ኣንስትዮ ብደቂ ተባዕትዮኻ 3 ብክልተ ብምስዓር ዓወታ ጸምቢላ ኣብ መደረግ ጋንታ ኪሎማ 3 ባዶ ንሂላል ብደቂ ተባዕትዮ ክትዕወተላን ከላም ብደቂ ኣንስትዮኻ ክልተ በሓደ ተሳዒራ ጋንታ ኣዳል ብደቂ ኣንስትዮ ክልተ በሓደ ንሂምቦል ክትሳዕራን ከላም ብደቂ ተባዕትዮ እውን ጋንታ ኣዳል 3 ብክልተ ብምስዓር ናይ ትዕለት ተዓዋቲት ነይራ በተወሳኺ ጋንታ ኪሎማ ምስ ኣዳል ኣብ ዝተኻየደ ጾወታ ጋንታ ኪሎማ ክልተ ባዶ ብደቂ ኣንስትዮ ተሳዒራ እዘን ጋንታታት ብደቂ ተባዕትዮ ኣብ ዝገብሮ ግጥምካ ጋንታ ኣዳል 3 ብክልተ ተዓዊታ ኣብ ዝግጥም እዚ ተጻወተ ጋንታ ኣዳል ዓብዱል ዓዚዝ መሐመድ ብብቕዓቱ ደሚቑ ውዒሉ ኣብ ላዕላይ ጋሽ ኮም ዝሰረቱ ስፖርታዊ ቅነ ብውዕውዕ መንፈስ ተዛዚሞም ኣብ ንዘባ ላዕላይ ጋሽ ኣብ ሓውስቲ ከተማ ትኾን ቢያ ክካየድ ዝቐነ ስፖርታዊ ቅነ ዝሓለፈ ሰሙን ተዛዚሞም ኣብቲ ግጥማት ኩዕሶ እግሪ ኣብ መንጎ 5 ጋንታታት ኣብ ዝተኻየደ ውድድር ቀዳሚት ጋንታ ትኾን ቢያ ካልእቲ ጋንታ ኣውጋሩ ሳልሰይቲ ጋንታ መፍለጪ ብምዃን ውድድሮም ዛዚሞም ቀፂለን ውድድር ኩዕሶ መርበብ ኣብ መንጎ ተመሳሳሊ ጋንታታት ኣብ ዝተኻየደ ግጥም ቀዳሚት ጋንታ ትኾን ቢያ ክትከውን ከላ ጋንታ ኣውጋሩ ጋንታ ክለብ መምሃራን ካልእትን ሳልሰይትን ተርታ ብምሓዝ ውድድርን ፈጺመን ቅድድም ኣትሌቲክስ ናይ 100 ሜትሮ ናይ ደቂ ተባዕትዮ ቀዳማይ መሐመድ ዑስማን ካብ ኣውጋሩ ካልኣይ ስየም ተኸስተ ካብ መፍለጭ ሳልሳይ ደረጃ ድማ ዮናስ ምስግና ካብ ትኾን ቢያ ተዓዊቶም ጉያ ናይ ደቂ
أنشتي 100 متر بستقايد قرد مارسيما محضرة إلسا تصفى سلاسن سنة إفريمن سلستين كاب تخنبيا كاب قدامي كساب سالساي درجة بمحز ودرن فاتسيمن ጉያ ናይ ደቂ ተባዕትዮ ናይ 400 ሜትሮ ኣብ ዝተኻየደ ቅድድም ቀዳማይ ተመስገን ወልደ ኢየሱስ ካብ ተኾምቢያ ካልኣይ መንሱር ሻሎ ካብ ተኾምቢያ ሳልሳይ ሓሩም ግብረሃንስ ካብ መፍለጭ ብምዃን ውድድሮም ዛዚሞም ተመሳሳሊ ርሕቀት ጉያ ናይ ደቂ ኣንስትዮ ኣብ ዝተኻየደ ቅድድም ልያ ወልዳይ ካብ ዓናኩብ ኣርሴማ ማሕደረ ካብ ተኾምቢያ ምሕረት ወልደ ኢየሱስ ካብ ተኾምቢያ ካብ ቀዳማይ ክሳብ ሳልሳይ ተርታ ብምሓዝ ውድድረን ፈጺመን ኣትሌቲክስ ናይ ደቂ ተባዕትዮ 800 ሜትሮ ንምሽፋን ኣብ ዝተኻየደ ቅድድም ቀዳማይ ተመስገን ወልደ ኢየሱስ ካብ ተኾምቢያ ክኸውን كلهم موسى تصفى هوت كاب مفلج عبلهم أبراهام كاب تقنبيا كال عين سالسين تعوت كوينهم قويا دك يتبعتي شحن 500 مترو مش فانا بستغايد قدم دمي بهات ابتم كاب جرامفيت كالا اسرائيل استيفانوس كاب تقنبيا سالسين موسى تصفى كاب مفلج بمخان ولدروم زازيمهم تمثل الرحقات قويا ندك على استياب استغايد قدم ليديا تصفى مريم إلسا تصفى سلاسن حرينا قبريواتن سلستين كاب تقنبيا كاب قدامي كساب سالسين ترتا بمحاز ولدرن زازيمن قويا ناي 3000 متر ندك يتبعتي مش فانا بستغايد قدم دما قدامي بهات اباتهم كاب جرامفيت كالا افريم نصراب كاب مفلج سالساي إسرائيل استيفانوس كاب تقنبيا خوينهم أبت مثال الرحقات قويا ندك على اشتن مشفان بستقايد قدم قدامي ليديا تصفى مريم كاب تقنبيا كاليت سنة إفريم سالسيت زايد قبر سلاسي سلستين كاب تقنبيا كوينن ولدرن تعاوتنا لهم أبمو داتان عوتات وردرتي زي تدال ولم جنزباو شلمات كابيل استفلو لحلفتي تقبلهم قطمات كعس اغري اللي عن سبات زحلفه معلتات كسيلو نيروم ኣብ ቀዳማይ ብራብ መንጎ አልሂላልን ሓጋዘን ኣብ ዝተኻየደ ግጥም ብናይ ማዕረ ውፅኢት ባዶ ክዛዘምን ከሎ ቀፂለን ዝተረኸባ ሳሕልን ሓመል ማሎን ኮይነን ቅድሚ ዕረፍቲ ዝተመስገበ ሸቶ ኣይነበረን ድሕሪ ዕረፍታ ሳሕል መጥቃዕታ ብምፅዓቕ ኣብ መበል 52 ደቂቃ መሪሕነት ትሕዛ ሸቶ ካብ መሐመድ ኢብራሂም ኣመስጊባ ኣብ መበል 75 ደቂቃ ካልእ ሸቶ ካብ ሳልሕ ኢብራሂም ብምርካብ ኣሳሕል ኣብ ልዕሊ ሓመል ማሎ ክልተ ባዶ ተዓዊታ ብሰንበት ኣብ ዝቐፅል ግጥም ድማ ዓንሰባ ካብ ሮቤል ካፍል ኣብ መበል 28 ደቂቃ ብዝረኸብታ ሸቶ ሓደ ባዶ ተዓዊታ ኣላ ኣብ መንጎ ኣስሙድን ኣልነስርን ዝተኻየደ ግጥም ብዘይ ሸቶ ባዶ ተዛዚሙ ሊጋ ዓንሰባ ዝመጽእ ሰሉስን ሮብዕን ክቕጽል እዩ ሻምፒዮን ኩዕሶ መርበብ ዞባ ደቡብ ተዛዚሙ ኣብዚ 68 ግጥማት ዘእንገደን ኣስታት 230 ተጻወት ኩዕሶ መርበብ ዝተሳትፎ ውድድር ኣቐዲመን ኣብ ቀዳማይ ጉጅለ ተደላዲለን ዝነበራ ንኡሳን ዞባታት ብደቂ ተባዕትዮ ዓዱ ኻላ ሰገነይቲ ካብ ደቂ ኣንስትዮ ድማ ሰገነይትን እምነ ሓይልን ካብ ካልእቲ ጉጅለ ድማ ብደቂ ተባዕትዮ መንደፈራን ድባርዋን ብደቂ ኣንስትዮ ዓረዛን ደቂ ኣምሓረን ድሕሪ ምሕላፈን ኣብ ግጥማት ፍርቂ ፍጻመ ዝተኻየደ ጸወታታት ብደቂ ተባዕትዮ መንደፈራን ሰገነይቲ 3 ባዶ ድባርዋን ዓዲ ኻላ 3-1 ብደቂ ኣንስትዮ ድማ ዓረዛን ሰገነይቲ ደቂ ኣምሓረ ድማ እምነ ሓይል በተመሳሳሊ لوتي سلسة بادو رتعنان ندرج جاب صغير قطمات دك أنشيو من حيل نسجنيتي سلسة وحدة دك تبعتي دما سجنيتي من حيلي سلسة بادو رتعنان بسم بتاب استغير ناي دك أنشيو وانش أمن عترت صوتا عرز عندك محرم بعود كان تعرزة سلسة بخلت تزازيمو عبان كوت هز تجبرلو كاب من دفر جرماي حبتين كاب دبار وادما أبيل تصفي مراقب من كسر زراعي لو قطن في الصامة من دفر عند دباروان أبي كده ما يبرم من دفر عشان حمشن بعصوت وجعت دحر معواتا أب كلاين سالسين بريتهم زود تراي دباروا كتاتيلهم عشان حمشن بعشان حد عشان حمشن بعصوت ربعة دحر معوات أب رابعي من دفر عشان شوعتن بعشان شديشن بمعوات صوتات كل التبغلت غنم أب حمشين مفلين صوتات ما من دفر عصوت وحمشن بعصوت وسس بمعوات بدمر سلسة بخلت تعويتا شامبيون زوبادو دوما كوينام نتود درام الكتو بريزيدنت فيدريشن كوعسو مربب زوبادو واتو تخسته قبر أمانة بزغر واحد سيرقال زبزحانو سان زوباتات ويشتاو عقمة بمفتاش ودراتن دحر مكيات حدثت كات منسيات كفريا مخالن دحر موغاس أب كل صوتا بلوص زغنة چونت كمز تراي قليتوم أموداتا نتود درن من قاد عابس عرين زكايد من محدارنو زوبا من دفراونا مسجينوم ምክትል ፕሬዝዳንት ሃገራዊ ፌደሬሽን ኩዕሶ መርበብ ኤርትራ ኮሎኔል ደሳለ ቃላይ ቦገኑ ንንኡድ ኣወዳድባ ዘካየደ ፌደሬሽን ናይቲ ዞባ ብምስጋን ሃገራዊ ፌደሬሽን ኩዕሶ መርበብ ኤርትራ ንምሕያል ኩዕሶ መርበብ ኣድላይ ስራሓት የሰላስል ከም ዘሎ ገሊጹ ብደቂ ኣንስትዮ ዕዉታት ንኡሳን ዞባታት ምስ ንርኢ ቀዳመይቲ ዓርዛ ዋንጫ ሙሉእ ዕጥቂ ወርቂ መዳልያን 5,000 ናፋን ካልእቲ ደቂ ኣምሓረ ሙሉእ ዕጥቂ ብሩር መዳልያ 3,000 ናፋ ሳሰይቲ እምነ ሓይሊ ኩዓሳሱ ናሓስ መዳልያን 2,000 ናፋን ኣብ ናይ ደቂ ተባዕትዮ ቀዳመይቲ መንደፈራ ካልእቲ ድባሯ ሳልሰይቲ ሰገነይቲ ብምዃን ዝተዳለወለን ሽልማት ካብ ምክትል ፕሬዝዳንት ኩዕሶ መርበብ ኤርትራ ኮሎኔል ደሳለ ቃላይ ዳይሬክተር ጀነራል ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ከምኡውን ካብ ኣመሓዳርኑ ዞባ መንደፈራ ኣቶ ህዝቅያስ ውበት ተቐቢሎም ብድሕሪ ኣባላት ሃገራዊ ፌደሬሽን ኩዕሶ መርበብ ኤርትራ ኣባላት ፌደሬሽን ኩዕሶ መርበብ ዞባ ደቡብ ብምርኻብ ኣብ ኣገደስቲ ጉዳያት ዘትዮምን ሓሳብ ንሓሳብ ተለዋዊጦምን كبرات تعزبتنا نلوم علت تدالو زينا سبورت أبزي تزازيم اللهم